ውድድር ዝተኣሳሰሩ ኣርእስትታት ብምልዓል ምስ ተንታኒ ቅድድም ብሽክለታ ሱራፌል በየነ ዕላል እዩ ክህልወና። ሱራፌል ደራሲ መጽሓፍ ስነ ፍልጠት ቅድድም ብሽክለታ እዩ። እዛ መጽሓፍ ከም ንኣካላዊ ባህርያት ሻምፒዮን፣ መዐቀኒ ጉልበት፣ ፓወር ሜተር፣ መሰረታውያን መትከላት ልምምድ ዝበሉን ካልኦትን ነቲ ዓውዲ ብቐጥታ ዝጸልዉን ዝተኣሳሰሩን ኣርእስትታት ብሰፊሑ እትድስስ፣ ኣብ ቅድድም ብሽክለታ ንዝግደሱ ድማ ኣዝያ ጠቓሚት መጽሓፍ እያ። በዚ ኣጋጣሚ ሃራይ ሱራፌል ከም መእተዊ ናይ ሎሚ ትሕዝቶና ክኸውን፣ ኣብ ናይ ሎሚ ዓመት መበል 112 ውድድር ቱር ደ ፍራንስ ገለ ዘለካ ትዕዝብቲ ብሓፈሻ ከመይ ከም ዝመስል ክትገልጸልና። ሕራይ፣ እሺ፣ የቐንየለይ። 10 መድረኻት ሸፊንና ኣለና። ብዝያዳ እቲ ቀዳማይ መድረኽ፣ ማለት እቲ ቀዳማይ እብረ ንናይ ሽኳ ተቐዳደምቲ ዝያዳ ዝምችእ እዩ ጸኒሑ። ምኽንያቱ በቲ ናይ ጽርግያ ፕሮፋይል፣ እቲ ናይ ቅርጺ መሬት ናይ መወዳደሪ ቦታ ክንሪኦ ከለና፣ ቅጽበታዊ ውድድር ክኢላታት ዝኾና መድረኻት ዳርጋ ኣርባዕተ ሓሊፈን ኣለዋ ሕጂ። እተን ካልኦት ከኣ ንፓንቸር ዝበሃሉ ኣለዉ፣ ንዖም ዝጥዕሙ። ካልእ ከኣ ናይ ታይም ትራይል ነይራ። ሕጂ ብዓይንና ማለት እዩ፣ ብዓይኒ ኤርትራውያን ክንጅምር፣ ተሳታፍነት ማለት ህላወ ናይ ቢንያም ግርማይ ኣዝዩ፣ ኣዝዩ ኣገዳሲ እዩ ነይሩ ንዓና። ኣገዳሲ እዩ እውን። ኣብ ቀዳማይ መድረኽ እታ ኣዝያ ወሳኒት ቀዳመይቲ መድረኽ ዝሰዓረ ብጫ ማልያ ዝኽደና መድረኽ እያ ነይራ። ቢንያም ግርማይ እውን ኣዝዩ ንዓ ቅድሚ ሽዱሽተ ሸውዓተ ወርሒ ኣተኪሩ ሰርሓላ ዝነበረት እያ። ናይታ ናይ ኢንተርማርሽ ዋንቲ ጎበርት ፕላንታ እዩ ነይሩ። የሎ ፕሮጀክት ኢሎም እዮም ተበጊሶም ነይሮም። እታ ጸወታ ከምዛ ዝረኣናያ ኣብ ሌጣ ጎልጎል፣ ሰጣሕ ጎልጎል እያ ነይራ። ምቅያራት ናይ ኣንፈት ንፋስ ዝፈጠሮ ለውጥታት፣ ጃምቦ ቪዝማ ዝፈጠሮ ናህሪ፣ ጉጅለታት ተፈጢረን። ኣብታ ቀዳመይቲ ጉጅለ ኣዝያ ምችት ንዓና ማለት እዩ። ኣዝዩ፣ ብፍላይ ከኣ ንቢንያም ግርማይ ዘይምህላው ናይ በዓል ዮናታን ሚላን፣ በዓል መርሊየር፣ በዓል ግሮዌገን፣ ካልኦት ካልኦት ነይሮም። ኣዝያ ምችት ኩነታት እያ ተፈጢራ ነይራ። ናይ መዓልቲ ጉዳይ ክኸውን ይኽእል፣ ናይ ስትራተጂ ዝኾነ ክኸውን ይኽእል፣ ፊሊፕሰን ተዓዊትላ። ዓባይ ዓወት እያ እውን ነይራ ንዓና። ቢንያም ግርማይ ካልኣይ ኣትዩ፣ እታ ጻዕዳ ማልያ ወዲዋ። ብድሕሪኡ ነበረ መዓልታት ንፓንቸር ዝጥዕም ቀጺሉ፣ ብድሕሪኡ ዮናታን ሚላን፣ እቲ ሜርሌር ክልተ ግዜ ተዓዊቱ እዩ። ፖጋቸር ዝሰዓሮ ጸወታታት ነይሩ። ንእግረ መገድና ባስ ክጥቀስ ዘለዎ ፖጋቸር ኣብዘን ዝሓለፈ 10 መድረኻት ክልተ ዓወት ኣመዝጊቡ ኣሎ። እቲ ሜርሌር ክልተ ዓወት ኣመዝጊቡ ኣሎ። ናይ ፖጋቸር ፍሉይ ነገር ዝገብሮ ግን መበል 19 መድረኽ፣ ማለት 19 መድረኻት ዕዉት ናይ ዙር ፈረንሳ ኮይኑ ኣሎ። ማለት ንናይ ማርክ ካቨንዲሽ ሪከርድ ናይ ምስባር ተኽእሉ ይረኣየካ። ካቨንዲሽ ልዕሊ 10 ዓመት ጎዩ፣ 35 መድረኻት ኣመዝጊቡ ኣሎ፣ ማለት ዕዉት 35 መድረኻት እዩ። ታደይ ፖጋቸር 19 መድረኻት ኣመዝጊቡ ኣሎ። ዓወታት ኣመዝጊቡ ኣሎ። እቲ ኣንፈት ክረኣየካ ከሎ ስኒ ንዝቕጽል ገለ ዓመታት በዚ ዝኸዶ ዘሎ እንተቐጺሉ ምስባሩ ይተርፍን እዩ። ከምኡ እንዳበለ ቀጽል ቀኒ ናይ ትማሊ ኸኣ ፍልይ ዝበለት ብኣዝያ ተራር መድረኽ ብከባቢ 4500 ሜትሮ እዮም ደይቦም። እዚኣ እውን ናታ ታሪኽ ሰኒዳ ሓሊፋ ኣላ። ባስ የሕጽር ኣቢለ እዚኣ ክነረኪ። ካልእ ኣብዚኣ ክሓተካ ዝደሊ ናይ ብዙሓት ሕቶታት እውን ስለ ዘሎ፣ እዋ። ምውጻእ ናይ ጃስፐር ፊሊፕሰን ኣብዚ እዋ። ዓውዲ፣ ኣብዚ ናይ ሎም ዓመት ውድድር ቱር ደ ፍራንስ ማለት እዩ፣ እንታይ ጽልዋ ክገድፍ እዩ ምትብል? ምውጻእ ናቱ ሲ ነቲ መቐረት ኣጉዲልዎ ዶ ትብል? ብፍላይ ድማ ኣብዞም ናይ ሹኳ ተቐዳደምቲ ዘለዉ። ካልእ ድማ ክትጠቕሰለይ፣ ብቕዓት ናይ ጆናታን ሚላን ኣብዚ እዋን እዚ ክሳብ ክንደይ ምገለጽካዮ? ዝሓለፈ ዓመት እቲ ቅልስ ኣብ መንጎ ቢንያም ግርማይ፣ ናህና ቢንያም ግርማይ፣ ያስፐር ፊሊፕሰን እዩ ነይሩ። ዮናታን ሚላን፣ ቲም መርሊየር ዝሓለፈ ዓመት ኣብ ጂሮ ዲታልያ እዮም ነይሮም። ሕጂ ምናልባት እቲ ተኸታታሊ ወይ ኣፍቃሪ ቅድድም ብሽክለታ ዝያዳ ዙር ፈረንሳ ክለዓል ከሎ ዝያዳ ኣቓልቦ ስለ ዝስሕብ፣ ተቐዳደምትስ ኣብ ዙር ፈረንሳ ዝመጹ ጥራሕ ይርኢ ይኸውን እምበር፣ እቲ ኣመጻጽኦም ዝሓለፈ ዓመታት ርኢና ኢና። ዮናታን ሚላን ዝሃርሞ ነበረ ናምበርስ፣ እቲ ዳታታት ኣዝዩ ልዑል ቁፅሪ ዝሃርም ነይሩ፣ እቲ ጉልበት ማለት እዩ። 2024 ኣብ ጅሮ ተዓዋቲ መድረኻት ነይሩ። ኣማኑኤል ገብረ እግዚኣብሔር፣ ኣብ መብዛሕትኡ ፀወታታት ስኒ ኣማኑኤል ገብረ እግዚኣብሔር ኣብታ ስኳድ ናይ ዮናታን ሚላን ነይሩ እዩ። ኣብዚ ኩሉ እዋናት ማለት እዩ፣ ዝሓለፈ ዓመት ወላ ሎሚ ዓመት ዮናታን ሚላን ከመዝግቦ ዝፀንሐ ዓወታት ኣዝዩ ልዑል እዩ። ቲም መርሌር ናይ ዩሮፒያን ቻምፒዮን፣ ናይ ኮንቲነንታል ቻምፒዮን ማለት እዩ፣ ናይ ኤሮፓ፣ ኣህጉር ኤሮፓ ቅድሚ ሕጂ ዘመዝገቦ ዓወት ናይ መድረኽ ዓወት ነይርዎ እዩ። እዚ ዳሕን ሕጂ ኣብ ቦትኡ ጽንሓ ኣላ። ያስፐር ፊሊፕሰን ቀንዲ መተሃላለኽቲ ቢንያም ግርማይ ነይሩ ዝሓለፈ ዓመት። ሎሚ ዓመት ተኣልዩ ኣብ ካልኣይቲ ሳልሰይቲ መድረኽ ነቲ ፀወታ እቲ መቐረቱ ኣጉዲልዎ እዩ። ብዓይንና ክንሪኦ ከለና ከዓ ቀንዲ መተሃላለኽቲ ቢንያም ግርማይ ያስፐር ፊሊፕሰን ይመስለና ነይሩ። እምበር እቲ ቅልስ ናይ ሎሚ ዓመት ልዕሊ 10 ዝኾኑ ተቐዳደምቲ ክኢላታት ናይ ቅፅበታዊ ውድድር፣ እቶም ስፕሪንተርስ ናይ ሽኳ ክኢላታት ዝበሃሉ ኣለዉ ነይሮም እዮም። ሕጂ ብዓይንና ክንሪኦ ከለና ያስፐር ፊሊፕሰን፣ ያስፐር ፊሊፕሰን ይበሃል ነይሩ፣ ነይሮም እዮም ብዙሓት ተቐዳደምቲ። ሕጂ ዮናታን ሚላን ቲም መርሌር ዝሃርሞ ዘለዉ ኣሃዝ ኣዝዩ ልዑል እዩ፣ ኣዝዩ ልዑል እዩ። ዋላ እቲ መዐቀኒ ጉልበት ክረአ ከሎ ናብ ከባቢ 2000 ዋትስ ዝሃርሙ እዮም። ዮናታን ሚላን ክንብል ከለና እዚ ቁመት ሜትሮን 90 ገለን፣ ሜትሮን 91፣ 92 ዝበፅሕ፣ 80 ገለን ኪሎ ዝምዘን ተቐዳዳማይ እዩ። ብሽክለታ ክዝውራ ከሎ ስኒ ከመይ ይረግፃ ርኢና ኢና። ቲም መርሌር ከምኡ። ሕጂ እቲ መቐረት ብዓይንና ክንሪኦ ከለና ያስፐር ፊሊፕሰን ጎዲሉና እንድዩ፣ ዋላ ቢንያም ግርማይ እውን ኣዝዩ ተሰሚዕዎ ሽዑ። ብከምዚ ዓይነት ያስፐር ፊሊፕሰን ክእለ ደስ ኣይብለኒ፣ I'm really sorry። ብጣዕሚ እየ ተሰሚዑኒ፣ ሰንቢደ እየ ክውድኦ ከሎ፣ ኣብ ቅድሚ ዓይነይ እየ ርእየ ገለ ኢሉ ገሊፁ ነይሩ ቢንያም። መቐረቱ ይጎድል እዩ፣ ይጎድል እዩ። ንዓና ብፍላይ ከዓ ያስፐር ፊሊፕሰን ክንሪኦ ከለና፣ ካብኡ ናብኡ ከዓ ታክቲካሊ ዋላ ክትሪኦ ከለና ማለት ኣብቲ ፀወታ፣ ምናልባት ቢንያም ናይ ኣልፐሲን ደካኒክ እቲ ሊድ ኣውት ይሰማምዖ ዶ ነይሩ ክኸውን ትብል ኣብ ገለ እዋን። ኣብ ናቶም ሮታ ክወፁ እሞ፣ ብድሕሪኡ ኣብ ዝግበር ቅልስ ኣብታ ናይ መዛዘሚት ሕንፃፅ ምናልባት ይሰማምዖ ነይሩ ክኸውን ዶ ትብል። ምናልባት ናይ ሊድል ትረክ እታ ባቡር ኣላ፣ እታ ሊድ ኣውት ትኸይድ፣ ናይ ሱዳል ኩክሰብ ኣላ፣ ናይ ኢንተርማርሽ ኣብ ገለ እዋን ኣብቲ ናይ መወዳእታ 1 ኪሎ ሜትር ሰለስተ ያስፐር ናይ ቢንያም ግርማይ ናይ ኣልፐሲን ደካኒክ ሮታ ማስ ኣብቲ መስርዕ ኣትዩ ዝያዳ መሓሾ ነይሩ ትብል። ሕጂ ብዙሕ ፅልዋታት ነይርዎ እንዲ። ካብኡ ናብ ግን ክትሪኦ ከሎ እቲ ብቕዓት ኣብ ቦትኡ ኣሎ። እዞም ክልተ ተቐዳደምቲ ዝሓለፈ ዓመት ዋላ ቅድሚ ምጅማር ዙር ፈረንሳ ናይዚ ሎሚ ዓመት ዝነበሮም ብቕዓት ርኢና ኢና። ኣብዚኣ ናይ ቢንያም ግርማይ ካብኣ ከይወፀና ንእሽተይ ክውስኸልካ፣ ክለቡ ኢንተርማርሼ ማለት እዩ። ኣብዚ ናይ ሎሚ ዓመት ውድድር ዓሚ እውን ርኢናያ እንዲና ብዙሕ እታ ጋንታ ዘለዋ ብቕዓት። ኣብዚ ናይ ሎሚ ዓመት ውድድር ናይ ብሓቂ ኣብዚ ናይ ቢንያም ኣብ ደረጃ ወይ ኣብ ፖድዮም ንዘይምድያብ ዘሎ ኩነታት ናቶም ዘይምሕጋዝ ኣብ ልዕሊ ቢንያም ፅልዋ ኣምፂኡሉ ድዩ ትብል? ኢንተርማርሼ ዋንቲ ንእሽተይ ጋንታ ኣይኮነትን። 18 ክለባት ብደረጃ ወርልድ ቱር ዝሳተፋ ክለባት ኣለዋ። እዚአን ሕጂ እተን ቀዳማይ ሊግ ማለት እቲ ዝዓበየ ዲቪዥን ናይ ዓለምና 18 ጋንታታት ጥራሕ እዩ ዝጥርንፍ። ኢንተርማርሽ ኣባል እዘን 18 ክለባት እያ። ማለት ቀዳማይ ዲቪዥን ናይ ዓለምና እያ። ብደረጃ ፕሮፌሽናሊዝም ነዊሕ ዓመታት ሰሪሖም እዮም። ሕጂ ንሕና ኣብዚ ኮፍ ኢልና ብስክሪን ስለ ዝረኣና ንኢንተርማርሽ ኖ፣ ከምዚ ሃጓፍ ኣለዋ ገለገለ ክትብል ከምዚ ቀሊል መስሊ ኸውን እዩ። ደረጃ ወርልድ ቱር ኣብ ቀዳማይ ዲቪዥን ናይ ዓለምና ትሳተፍ ጋንታ እያ። ካብኡ ናብኡ ግን፣ ካብኡ ናብኡ እዘን 18 ጋንታታት ኣብቲ ናይ ባጀት ዓቕሚ ፍልልይ ኣሎ። ንኣብነት UAE እንተኢልና ስኒ ስቴት ፋንድድ እዩ። እቲ ሃገር ብዓባያ ትምውሎ፣ ድማ ስኒ እቲ ባጀት UAE፣ ዩናይትድ ኣረብ ኤሚሬትስ፣ ብባጀት ኣብ ቀዳመይቲ ትስራዕ፣ ብቪዝማ፣ ጃምቦ ቪዝማ ሊዝ ትኸይድ፣ ትኸይድ፣ ትኸይድ። ኢንተርማርሽ ምሰን ትወዳደር ኣይኮነትን ብባጀት። ሕጂ ኣብዚ እንታይ ክብል ደልየ? ንቢንያም ግርማይ ከፈርሙ ከለዉ ንዕኡ ሊድ ኣውት ኢሎም ዘምፅኦም ተቐዳደምቲ ብደረጃ ዓለም ዝበለፀ ሊድ ኣውት ከተምፅእ ትኽእል ኢኻ። እዚኣ ማስ ክትርሳዕ ዘይብላ እያ። ከምዚ እቲ ፍልልይ ኣሎ ኩሉ ሻዕ፣ እቲ ናይ ባጀት ዓም ንመን ኢኻ ተፈርም? ሊድ ኣውት ንቢንያም ክሕግዞ ኢሉ ዝመፅእ ሰብ መን እዩ? ናይ ዓመት ኮንትራት ክንደይ እዩ? ገለ ገለ ኣብኡ ምስ መፃኻ ሕጂ ናይ ባጀት ጉዳይ ይኸውን። ንቐፅል ሕጂ። ማለት ብደረጃ ፕሮፌሽናሊዝም ክንሪኦ ኮና፣ ውድእቲ ጋንታ እያ፣ ፅፍፍቲ ጋንታ። ቢንያም ግርማይ ኣባላ ጋንታ። ሕጂ ዓባይ ጋንታ እያ። ከምዚ ደጋንቱ ኣይሕግዝዎን እዮም ገለ ዘይኮነስን ብደረጃ ፕሮፌሽናሊዝም ትሰርሕ ሓንቲ ጋንታ እያ። ከነነፃፅር ኮለና ግን ሕጂ ባጀት ተላዒሉ፣ ኦኬ፣ ሓራይ። ኣብቲ ሊድ ኣውት ሃጓፍ ኣሎ፣ ይረኣየካ እዩ። ኣሎ፣ ኣሎ፣ ኣሎ። ሊድል ትሬክ እታ ናቶም ሊድ ኣውት ኣብ ባቡር እታ ትሬን ክትወፅእ ከላ ኣርባዕተ ሓሙሽተ ሰባት ተር ኢሎም ክሳብ መወዳእታ ኪሎ ሜተር፣ 2 ኪሎ ሜተር ማለት እዩ። ኣብቲ ናብ ምዝዛም ገፁ ክትሪኦ ከለካ፣ ሱዳል ኩክ ስቴፕ ካብኡ ናብ ቁሩብ ካብ ሊድል ትሬክ ይቕንሱ ይኾኑ ኣብቲ ሊድ ኣውት። ንሶም ናቶም ሊድ ኣውት ኣለዎም። ምስተን ካልኦት ጋንታታት ክትሪአን ከለካ፣ ኣልፐሲን ደካኒክ ሕጂ ኢማጂን ቅረፅሞ ደናይት። ኣልፐሲን ደካኒክ ስኒ ንያስፐር ፊሊፕሰን ከተምፅእ ከላ፣ ናይ ያስፐር ፊሊፕሰን ሊድ ኣውት ማቲው ቫንደርፑል በይኑ ስፕሪንት ገብር ዝኽእል እዩ። ከረን ግሩፍ በይኑ ስፕሪንት ገብር ዝኽእል እዩ። ማለት ቮላታ ገብር ዝኽእል እዩ። እዚኦም ክልተ ተቐዳደምቲ ሊድ ኣውት ናይ ያስፐር ፊሊፕሰን ነይሮም። ናይ ሊድል ትሬክ ከምኡ በዓል ስቱቪያን ኣለዉ። ማለት ዋላ ኣብ ካልእ ጋንታ ከይዶም መራሕቲ ክኾኑ ዝኽእሉ። ናይ ኩክ ስቴፕ ዓባይ ጋንታ እያ። ኣብ ገለ እዋን ዋላ ሬምኮ ኢቨነፐል ባዕሉ ዋላ እዩ ዝሕግዞ ነይሩ ንመርሌር። ኣብ ናይ ኢንተርማርሽ ተደጋጋሚ ዝረኣኽዎ ኣብ ቀዳሞት ናይ መወዳእታ 10 ኪሎ ሜትር ማለት ናይ መወዳእታ ላስት 10 ኪሎ ሜትርስ ናይ መወዳእታ 10 ኪሎ ሜትር ተር ኢሎም ትሪኦም ወይ ኣብቲ ናይ ኢንተርሚዲየት ስፕሪንት ሓሙሽተ ሽዱሽተ ተር ኢሎም ይጨፈጨፉ ማለት ይዝውሩ ኣብ ሓይሊ ትኸይድ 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 ትኸይድ። ሕጂ ኣብቲ ናይ መወዳእታ ኣብ ናይ መወዳእታ ትሕቲ 10 ኪሎ ሜትር ንኺድ ብልምዲ ማለት ኣብቲ ፕሮፌሽን ዋላ እንታይ እዮም ዝብልዎ ዋሽን ማሽን እዮም ዝብልዎ። ከምዚ ትዘውር እያ። ከምዚ ዋሽን ማሽን ትዘውር። ሓደ ሓይሊ ሕጂ ኣንፈት ንፋስ ወሳኒ ክሮስ ዊንድ ክኸውን ይኽእል ዋላ ብድሕሪት ዋላ ብቕድሚት ዝመፀካ ግን ብየማን ኣፀጊዖም ዝውርዋ እንተ ደኣ ኣልዮም እቲ መስርዕ ከምዚ ዲያጎናል ነገር ይፍጠር እዩ ርኢኸ ኣለኹ። ሕጂ እንዳተዘወረት ኮላ ካልእ ሓይሊ መፂኡ ይጎብጥ እዩ። ትኸይድ ካልእ ሓይሊ መፂኡ ይጎብጥ ብጎኒ። ሕጂ ከምዚ ይዘውር እዩ ከምዚ ጆሮ ገብር እዩ ኣብቲ ውሽጢ ፐለተን ክትሪኦ ኮላ። ኢንተርማርሽ ላስት 10 ኪሎ ሜትር ናይ መወዳእታ 10 ኪሎ ሜትር ደሓን ርኢኸያን እቲ ርሕቐት እንዳፀበበ ማለት ናብ ኣጋ ምዝዛም ፀወታ እንዳኸደ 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 ናይ መወዳእታ 1 ኪሎ ሜትርስ ወላ ሓደ ሰብ ኣይትርኢ። ሕጂ ቢንያም ኣብኡ እንታይ ክንሪኦ ቀኒና ቦታ ክደሊ ናብቲ ሓደ ከይድ ቀሊል ከ ኣይኮነን። 60 ኪሎ ሜትር ኣብ ሰዓት 65 እንዳተዘወረት ቦታ ክደሊ ናብቲ ትኸይድ ናብቲ ትኸይድ ናብ ሓደ ሮታ ተእቱ መን ከእትወካ? ስኢሎም እኮ የእትወኻን እዮም ኣብ ሮታ። ብምጉናፅ ኣለዎም። ንሕና ዘይንሪኦ ብዙሕ ቅልስ ዘሎ ዋላ ብኢድ ሓሰብ ዋላ ብመንኮብ ክትጓነፅ ትኽእል እያ። እሞ ከዓ ብከምኡ ናሃር እናኸድካ ሕጂ ቢንያም ኣብኡ ቁሩብ ቦታ ስኢኑ ናፍቲ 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 ክብል ክንሪኦ ቀኒና። ብርግፅ ብርግፅ ዋጋ ክፍለካ እዩ። ምክንያቱ ተር ኢልካ ኣብ ናትካ ጋንታ ሮታ ኣብቲ መስርዕ ትኽክል ተኸይድካ ክሳብ መወዳእታ 500 ሜትሮ ድዩ 400 ሜትሮ ክሳብ 200 ሜትሮ ዘብፅሓካ ሰብ ክትረክብን ሰብ ስኢንካ ናፍቲ ናፍቲ ክትብልን በበይኑ እዩ። ሕጂ ኣብኡ እቲ ፍልልይ ይረኣየካ እዩ። እቲ ካልእ ምክንያታት ኣብ ቦትኡ ከሎ ማለት እዩ። ከምዚ ሕጂ ጋንታ ስለ ዝሰኣነ ገለ ዘይኮነስ ተራ ኣለዎ፣ ፅልዋ ኣለዎ ማለት እዩ። ዓብዪ ፋክተር እዩ። ደጋንታኻ ከም ኣብቲ ዝለ ቦታ ዘየብፅሑኻ እንተ ደኣ ኮይኖም ዋጋ ክትከፍል ኢኻ። ሕጂ ሓደ ካብቲ ምክንያታት ክኸውን ይኽእል እዚ። ተራ ናይ ምሳኻ ዘለዉ ደቂ ጋንታኻ ዋጋ ከም ዘኽፍል ክትነግረኒ ጸኒሕካ። እስከ ናትካ ውልቃዊ ርእይቶ ክሰምዕ ምደለኹ ኣብዛ ነገር። ቢንያምሲ ምስ ከምዚ ዝበለ ተቐዳዳማይ ወዲ ጋንታ እንተ ዝኸውን፣ ናይ ብሓቂ ኣብዚ ሕጂ ዘሎ እዋን ደረጅኡስ ብዝለዓለ ከርኢ ምኸኣለ እትብለሉ ክህሉ ይኽእል ዶ? ወይ ንቢንያምሲ እዚኣ ክለብ እዚኣ እንተ ድጽንበራስ ናይ ብሓቂ እንታይ ይበሃል ምኾነ እትብለሉ ኩነታት ይህሉ ዶ? እስከ ናትካ ውልቃዊ ርእይቶ ከም ኤርትራዊ። ውልቃዊ ርእይቶ፣ ዝሓለፈ ዓመት ሰለስተ ናይ መድረኽ ዓወት ኣመዝጊቡ። ምናልባት ሕጂ ውልቃዊ ርእይቶ እንድሕር ኢልክኒ፣ ብሰለስተ መድረኽ ዓወት ኣምፂእና፣ ማሲ ጸቢልናዮ ፌስታ ነይሩ። ማሲ ናይ ኩላህና ናይ ቀረባ ተዘክሮ እዩ። ሰለስተ መድረኽ ዓወት ኣዝዩ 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 ዓብዪ ዓወት እዩ ነይሩ። ማሲ ከምዚ ዓለም ሙሉእ ዘሰንብዳ ዓወት እዩ። ኣንደርዶግ እዩ ነይሩ ሽዑ። ኣንደርዶግ ማሲ ትሑት ግምት ተዋሂብካ ትመጽእ እሞ ሰብ ተሰንብዶ። ሎሚ ዓመት ዳርጋ ፌቨራይት ኮይኑ እዩ መጺኡ። ማሲ ተጸቢዎ ሰብ፣ ሜድያ ተጸቢዎ፣ ብዙሕ ተጸቢዎ። ኣነ ብውልቀ ክሪኦ ከለኹ ቱር ዲ ፍራንስ ኣብ ማሲ ዓመት ዓመት ዝካየድ ውድድር እዩ። ነፍሲ ወከፍ ጋንታ እቶም ዝበለጹ ተቐዳደምቲ መሪጻ ተእትወሉ ውድድር እዩ። ቢንያም ግርማይ ካፕቴን ኮይኑ መጺኡ ኣሎ። እቶም በዓል ሚላን መርሌር ካፕቴንስ ኮይኖም መጺኦም ኣለዉ። ንዓይ ሕጂ ሻድሻይ ካልኣይ ምእታው ማሲ ዙር ፈረንሳ ከየጋነንኩ ማለት እዩ። ልዕሊ 26 ዓመት ርእየ ኣለኹ ኣነ ሕጂ። ማሲ እዚ ክብለኪ ከለኹ ናህና ቢንያም ግርማይ ካልኣይ ኣትዩ፣ ሻድሻይ ኣትዩ፣ ሸውዓይ ኣትዩ፣ ቶፕ 10 ኣትዩ፣ ቀዳማይ ተኣትዩ ዝዓበየ ዓወት እዩ ንዓይ። ቀሊል ነገር ኣይኮነን። ምስ ቶፕ 10 ምኻ ሕጂ ናይ ብዙሕ ነገራት ኣሎ እንዲ ጋንታ ሕጂ ክንብል ጸኒሕና ካብቲ ብዙሕ ፋክተርስ ምስ ኢንተርማርሽ ሸዓንት ጋንታ ዓወት እዩ፣ ዓወት እዩ። ከምዚ ኖ ቢንያም ሕጂ ርእይቶታት መጽኒ ጽቡቕ እዩ ዘሎ፣ ጽቡቕ እዩ ዘሎ። ሕጂ ካልእ ጋንታ እንዲ ክልክኒ ብርግጽ ካብዚ ዝቐነየ ውፅኢት መሓሸ፣ መሓሸ። ናይ መድረኽ ዓወት ይከኣል ነይሩ ክኸውን፣ ይከኣል ነይሩ ክኸውን። ግን ኩሉ ዓወት እዩ ንዓይ፣ ኩሉ ዓወት እዩ። ከምዚ ቀሊል ነገር ኣይኮነን። ኣብ ቶፕ 10 ምእታው፣ እሞ ኸዓ ተረጋሪግካ፣ ባዕልኻ ቦታ ደሊኻ፣ ተጓኒጽካ፣ ቀሊል ነገር ኣይኮነን። ከምዚ ዓቢ፣ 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 ዓቢ ውፅኢት እዩ። ምናልባት ሰብ ናይ ዝሓለፈ ዓመት፣ ሕጂ ሚድያ፣ ዋላ ሚድያ፣ ናይ ደገ ሚድያታት ከከማርስ ዝለዓል እዩ። ኖ፣ ዓወት እዩ፣ ስቲል እዚ ዓወት ቀሊል ነገር ኣይኮነን። ብዓቢኡ ኸዓ፣ ብዓቢኡ ኢንተርማርሽ ነጥቢ ትደልያ፣ ነጥቢ የድልያ ነይሩ፣ ይውሒድዋ ነይሩ እዩ ኣብ ናይ UCI ፖይንት። ሕጂ መበል 18፣ 19 እያ ተሰሪዓ ዘላ። ብዘይካ ናይ መድረኽ ዓወት ሕጂ እንታይ እዮም ዝደልዩ ዘለዉ ኢንተርማርሽ? ቢንያም ዋላ ካልኣይ ድዩ፣ ዋላ ሳልሳይ፣ ዋላ ቀዳማይ፣ ዋላ ቶፕ 10 ኣትዩ ነጥቢ ከምጻሎም ይደልዩ እዮም። ስቲል ይደልዩ ኣለዉ። ብኸምዚ ዓይነት ከዓ ንርኣያ። ነጥቢ ይቕልባ እዩ ዘሎ ነታ ጋንታ። ሕጂ እዛ ንቢንያም እትበቅዕ ወይ ካልእ እንብላ ጋንታ? ንቢንያም ትኾን ጋንታ ካብዚን ዘለዋ ሕጂ ሰባት መሪጽካ ሓንቲ ጋንታ ዶ ምስራሕ ይሓይሽ ዋላ? ናይ ሕልሚ ጋንታ እስከ ንበል እስከ በል። ናይ ሕልሚ ጋንታ ደኣ ነይሮም፣ ዋላ ሕጂ ኣለዉ። ክልተ ሰለስተ ካብ ጃምቦ ኣነ መምጻእኩሉ። ኣብቲ ካብ ጃምቦ ቪዝማ። ኦኬ። ቪንጌጋርድ፣ ማቴዎ። እዋ። ኖ፣ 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 ቪንጌጋርድ ኖ። ኣለዉ፣ ኣለዉ፣ ኣለዉ ካልኦት። በዓል ማቴዎ። ማቴዎ ጆርግሰን። ማቴዎ ዮርገንሰን፣ ኤድዋርዶ ኣፊኒ። ማሲን ኣብቲ ዘሎ ቦታ ኣጉባዝ እዮም፣ ኣጉባዝ። ኣብ ሮቶም ኣቲኻ ንፋስ ዝበሃል ኣይኣትወካ፣ ገለ ኣይኣትወካ። ኣብቲ ግሩፕ ኸዓ ተጓኒጾም ቦታ ክሕዙ ዝኽእሉ እዮም። ነይሮም፣ ኣለዉ። ማቲው ቫንደርፑል ንፈልጦ ኢና ባህሪ እዩ። ክሳብ ተዳይ መወዳእታ ንዓኻ ስኒ ነቲ ክዕውት ዝደሊ ዝልሕጸ ሰብ እዩ። ማስ ከምዚ ዋጋ ዝኸፍል እዩ። ሕጂ ካብቲ ሰሪሕካ ክሰርሕ ትኽእሎ፣ ክትሰርሖ ትኽእል። ኤኒወይስ፣ ጽቡቅ። ውልቃዊ ርእይቶ እዩ እዚ። ልክዕ፣ ልክዕ። ጽቡቅ። ትማሊ ቤን ሄሊ ናይ EF ኤዱኬሽን ንብጫ ማልያ ተረኪቡ ኣሎ። ንፖጋቻር 29 ካልኢት መሪሑ እዩ ወሲድዋ ዘሎ። ትማሊ ኮመንታተርስ ካብ ዝህብዎ ዝነበሩ ገለ መሰጠኒ ርእይቶታት ነይሩ። EF ኤዱኬሽን እታ ጋንታሲ ኣባላ ብጫ ማልያ ምውሳዱስ ዳርጋ ኣይኣመነትን ኣላ። ኣብ ሕልሚ ኣላ ስጋዕ ሕጂ ይብሉ ነይሮም። ምሕር እቲ ናይታ ጋንታ ትጽቢት እስከ። ቤን ሄሊ፣ ቤን ሄሊ፣ ብኣዝዩ ፃዕራም ተቐዳዳማይ ናይ ክላስ ካብ ማሲ ክላስ ዘለዎ ተፃዋታይ፣ ተዓዋቲ መድረክ እዩ። ናይ ሎም ዓመት ሓንቲ ዓወት ኣመዝጊቡ ኣሎ። ፅቡቅ። ንምንታይ እዮም በዓል ኢዚ እዚኦም EF፣ ኢዚ ፖስት፣ ኤጁኬሽን EF፣ ኢዚ ፖስት። ናይ መርሃዊ ቅዱስ ጋንታ በዓል ነይራ። ዋ፣ መርሃዊ ምሶም 3 ዓመት 2 ዓመት ጎዩ። ወደ ጋንታ ነይሮም እዮም ምስ ቤንሄሊ። ሕጂ EF፣ ኣርኪያ፣ እዚኦም BB ሆቴል፣ ዴካትሎን፣ AG2R ኣለዋ ጋንታታት ከምዚ ኩሉ ሻዕ ብሕፅረት ባጀት ዝሳቀያ። ኣብቲ ቀዳማይ ሊግ ከሎ ኣብቲ 18 ካብተን ናይ ዓለምና እተን ቀዳማይ ዲቪዥን ዝበሃላ ወርልድ ቱር ኣለዋ። ብባጀት ስኒ ጠቕላላ ከምዚ ስትራግል ማሲ ከምዚ ኣብ ቅልስ ዘለዋ ንክቕፅላ ከም ጋንታ። ሕጂ ብመንፅር በዓል UAE፣ ቪዝማ ገለ ክትሪኦ ከለዋ ኣብ ታሕቲ እየን ዘለዋ። ናይ ገሊአን ጋንታታት ስኒ ዳርጋ ብክንደይ ዕስሳት ዝኸይድ እዩ እቲ ናይ በዓል UAE ገለ። ሕጂ እቶም ዘፈርዎም ዓይነት ተፃወትቲ ዓቕሞም ወላ ዓመታዊ እቲ ኮንትራት ገለ ክትሪኦ ከላ ብባጀት ካብተን ኣዝየን ኣብ ታሕቲ ደረጃ ዘለዋ እየን በዓል EF። ሕጂ ግደፈ እሞ ብጫ ማልያ ሓንቲ ናይ መድረክ ዓወት ኣመዝጊቦም ከመይ ፌስታ ገብሩ? ሓንቲ ክንደይ ፌስታ እዩ፣ ክንደይ ማስኒ መወልቲ ኣለዉ። እቲ መዋልኻ እታ ማልያ ክትረአ ንምውልና ዘለና ሪዛልት ኣምፁ ፀቕጢ ኣሎ ኩሉ ሻዕ ብላዕሊ ነቲ ስፖርት ዳይሬክተር ነቶም ተቐዳደምቲ። ሕጂ በዓል UAE፣ በዓል፣ ሶሪ፣ EF፣ እዚአን ዝብለክ ዘለኹ ናይ ፍሬንች ጋንታታት ኣለዋ፣ ንኣሽቱ ጋንታታት የማርራ እየን ከማን። ብሽክለታስ ናይ ገንዘብ ኮይኑ እታ ሃብታም ጋንታ ዝደልይዋ ተፃወቲ ተምፅእ፣ ንሕና ከዓ በቶም ዘለውና ማስኒ ነረጋረግ ኣለና። ገለ ኢሎም ይስምዖም እዩ። ሕጂ ናይ EF ዓወት ከቢድ ፌስታ እዩ ዘሎ። ሕጂ ኣነ ርግፀኛ እየ ማስኒ ከምዚ ዋላ ብቐረባ የዕሉኻ በዓል መርሃዊ የዕሉ ነይሮም። ዋላ ሚድያ ትሰምዖ እዚ ዶኩመንታሪ ዝወፅእ ኣሎ። ዓቢ ዓቢ ሪዛልት፣ ዓቢ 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 ዓቢ። ሕጂ ቤን ሄሊ ምስ በዓል ፖጋቻ ተወዳዳሪ ኮይኑ ክቕፅል እዩ ዶ ትብሎ ብዚ ዝቕፅል መድረኻት፣ ዋላስ ሓንሳእ ወሲዱ ወይ ካልኣይ ግዜ ወሲዱ ብድሕሪኡ ብቕዓቱ የብቅዕ እዩ ትብል? እንታይ ግምታት ክህልወካ ክእል ኣብዚ ተቐዳዳማይ እዚ? ሕጂ ረቡዕ ናይ ከምዚ ቁሩብ ዓይነት ናይ ጎልጎል ዓይነት ውድድር እያ። ሓሙስ ትርር ዝበለት ኣላ። ኣብኣ ከረክባ እዩ ብርግፅ። ሕጂ ብንታይ ኢኹም ዝብለክ ዘሎ? ናቶም ክላስ ኣይኮነን፣ ናይ በዓል ፖጋቻ ናይ በዓል ቨንጊጋርድ ኣይኮነን። ትማሊ እኮ ምጎየዎ እኮ ነይሩ ይኺድ ኢለንን ከምዚ ወላ ይፈልጡ ከለዉ። ታዲ ፖጋቻር ኣሕሊፉ ዝሃቦ ኮይኑ ስማዓካ ናይ ትማሊ ውድድር። እዋ እዋ እዋ፣ ይሕሾ ከማን ፖጋቻር ማስኒ ሓንሳ ሓንሳ ካብቲ ናይ ብጫ ማልያ ሴሌብሬሽን ተዕርፍ ኢኻ። ኣብ ነፍሲ ወከፍ መዓልቲ ብጫ ማልያ ተኸዲንካ ናብ ፖድየም ክድይብ፣ ሻምፓኝ ክትኩስ ገለገለ ካልእ ግዜ ስለ ዝወስደልካ የዕርፍ። ማስኒ መልገቡ እኮ ነይሮም ትማሊ ዋላ ከምቲ ዝኸድዎ ክልቲኦም ተፈሊጦም ስኒ ስፖርት ዳይሬክተር ኣብ መኪና ኮይኑ ቤን ሂሊ እታ ብጫ ማልያ የሕዲግካ ኣሎ እሞ ኣፅባ ግዜ ገለ እንተባሃሉ ሪኦሞ መወዳእቱ ተዛኒዮም እዮም ኣትዮም። ናይ ታዴ ፖጋቻር ብቕዓት ኣብዚ ናይ ሎሚ ዓመት ውድድር ርኢናዮ ኣለና። ብጫ ማልያ ክለብስ፣ ኣንበሳ ዓቐብ ክኸውን፣ ከምኡ እውን ንቀጠልያ ማልያ እውን ክለብስ ርኢናዮ ኣለና። እስከ ናይ ታዴ ፖጋቻር ንህልው ብቕዓቱ ብኸመይ ምገለጽካዮ? ካልኣይ ነገር ከዓ ኦል ራውንደር ተቐዳዳማይ ዶ ክንብሎ? ዝበዝሕ ምስ ናይ ዓቐብ ዝበጽሕ ተቐዳዳማይ ተባሂሉ እዩ ዝግለጽ እሞ ከመይ ትሪኦ? ታዴ ፖጋቻር ከምዚኦም ዓይነት ተቐዳደምቲ ከምዚ ሳሕት እዮም ዝረኣዩ፣ ሳሕት እዮም ዝረኣዩ። ባይ ዘ ወይ ኣነ ናይ ዮናስ ቪንጊጋርድ ደጋፊ እየ። ብኸመይ? ኣሎ እቲ ዓቕሚ ኣሎ። ዓቕሚ ክብለክ ከለኹ እቲ ሕጂ ንኣብነት ዳሕና ሳይንስ ከይኣተና ኣብቲ VO2 max ናቱ ይልዕል ናይ ዮናስ ቪንጊጋርድ። ድሓር ኩሉ ሻዕ እቲ ናቱ ሎው ፕሮፋይል ንዓይ ይስሕበኒ ማለት ፐርሰናሊ። እቲ ሎው ፕሮፋይል እዩ፣ ሃምብል ኣለዎም ዲ ኩሎም ነናቶም ኳሊቲስ ኣለዎም፣ ግን ኩሉ ሻዕ ከምዚ ኣንደርዶግ እዩ፣ ከምዚ ሰብ ኣትሒቱ ዝሪኦ እሞ ሎሚ ዓመት ርኣያ ቱር ዲ ፍራንስ ከምዚ ናይ ዝሓለፈ ዓመት 6 ደቂቕ 7 ደቂቕ ክፈልዩ ስዕሮ ከምኡ ኣይኮነን። ተዳልዩ እዩ መፂኡ ዘሎ ዮናስ ቪንጊጋር። ናይ ፖጋቻር ግን ዓቐበት ይድይብ፣ ካብቶም ዝበለፁ ማሲ ካብቶም ዝበለፁ ከማ ዘይኮን ዝበለፀ። ዝበለፀ ብልክዕ። ክሮኖሜተር እዚ ናይ ግዜ ውድድር ካብቶም ቀዳሞት ክልተ ሰለስተ ኣሎ። እንተ ደኣ ደልዩ እውን ቮላታ ክገብር ርኢና ኢና። ንማቲው ቫንደርፑል ክስዕሮ ዝረኣናሉ ኣጋጣሚታት ኣሎ። ንቫን ኣርት ዝሰዓረሉ ኣጋጣሚ ኣሎ። ማስኒ ንእሽተይ ዓቐበት ደይቦም መፂኦም ቮላታ ክገብር ንርኢ ኢና። ሕጂ ኦል ራውንደር ዓይነት ትብሎ እዩ፣ ግን ስፔሻላይዝ ዝገበረ እዩ። ክላይምበር እዩ፣ ሓዃራ ዓቐበት እዩ፣ ናይ ግዜ ውድድር ክኢላ እዩ። ከምዚኦም ካብቶም ዝበለፁ ስፕሪንተርስ ናይ ሹካ ክኢላ ኣይኮነን። ምስ ቢንያም፣ ኢማጂን ፖጋቻር ምስ ቢንያም ግርማይ ቮላታ ክገብር፣ ጠቕላላ ኣይቀርቡን፣ ኣይቀርቡን እዮም ጠቕላላ። ማስኒ ካብቲ ክኢላ ናይ ቅፅበታዊ ውድድር ንብሎ ኣይኮነን፣ ግን ኣብ ገለ ኣጋጣሚታት ብፍላይ እዚ ኩርባታት ንኣሽቱ ዓቐበታት ደይብካ መፂኻ ኣብ ዝግበር ናይ ማስኒ ቅልስ ናይ ሹካ ከድምዕ ርኢና ኢና። ኣዝዩ ኣዝዩ ፍሉይ ተቐዳዳማይ፣ ከምዚ ከምኦም ዓይነት ተቐዳደምቲ ከምዚ ኣብ ነፍሲ ወከፍ 30 50 ዓመት ገለ ጥራሕ እዮም ክቕልቀሉ ዝኽእሉ። ከምዚ ዝኸዶ ዘሎስ ኤድ መርክስ ጥራሕ ኢና ርኢና ቅድሚ ሕጂ። ቤልጅም ኤድ መርክስ ከምኡ ዓይነት ተቐዳዳማይ ነይሩ። ኣብ ክላሲክ እዚ ናይ ዋን ዴይ ሬስ ይስዕር፣ ኣብ ግራንድ ቱር ይስዕር፣ እዚ ናይ ከምዚ በዓል ዙር ፈረንሳ ኩሉ ኩሉ ዓይነት ተቐዳዳማይ ነይሩ። ሕጂ ድሕሪ ክንደይ ዓመት መፅእ ኣሎ። ኤድ መርክስ ኣብ 70ታት፣ 60ታት 70ታት ነበረ እዩ። ማለት እቲ ግዜስ እንድሕሪ 30 40 50 ዓመት ተመሊስና ኢና ንዛረብ ዘለና። ፍሉይ ነገር ናይ ታደይ ፖጋቻር ግን ንርኣያ ብቪንጊጋር ርኣያ። ፅቡቅ ፅቡቅ። ዳርጋ ናብ ምዝዛም ገፅና ኢና። ኣብዚ ናይ ቱር ዲ ፍራንስ መድረኻት ኣብዚ ዝቕፅል ዘሎ ሰሙናት ተወሳኺ ርእይቶ ተሃሊካ ዕድል ክበካ ኣብዛ ናይ ቱር ዲ ፍራንስ ቅድሚ ምዝዛምና። ኦኬ፣ ዝኾነ ፍሉይ ነገር እኮ የለን፣ ግን እተን ናይ ሌጣ ጎልጎል ንስፕሪንተራት ዝኾና ስቴጅስ እዛ ናይ ፅባሕ ዘላ ኣጠራጣሪት እያ ንዓይ። ቁሩብ ከምዚ ንኣሹ ንኣሹ ኩርባታት ኣለዋ። ሓንቲ ምሳላ እታ ናይ መወዳእታ ከዓ ከም ናይ ዝሓለፈ ዓመታት ዘይኮነ እዚ ናይ ሸንዘሊዘ ኣብ ፓሪስ ትካየድ ብካልእ መፅኦም እዮም ናብ ሸንዘሊዘ ክኣትዉ እታ ናይ ፓሪስ። ክልቲአን ጥራሕ እየን ተሪፈን ዘለዋ። ንሳ ከማን ቁሩብ ካቴጎሪ 4 ገለ እየን ኣለዋ ዓቐበት። ክልተ ናይ ስፕሪንተርስ ማስ ናይ ቮላንቲሳታት ዝኾና መድረኻት ተሪፈን ኣለዋ። እቲ ካልእ ኣዝዩ ከቢድ ኣዝዩ ከቢድ 5000 ሜትሮ ትድይበሉ ስቴጅ ኣሎ ኣብ ገሊኡ። ኣብ ሓደ መድረኽ 5000 ሜትሮ ማለት ኣብ ሓፂር ርሕቀት ስኒ ኣብ ሓፂር ርሕቀት እቲ ትድይቦ ዓቐበት ግን ካብ ከባቢ እስከ ልክዕ በቃ ካብ ባፅዕ ናብ ኣስመራስ ከባቢ 2400 መወሰኺ ክልተ ግዜ ትድይቦ። ግን ከዓ እቲ ርሕቀት ከዓ ብሓፂር ከምኡ ዓይነት መድረኻት ዘሎ። ሕጂ ኣዝዩ ከቢድ ኣዝዩ ከቢድ። ኣብ ገለ እዋን እውን ዋላ እቲኦም ነቲ ውድድር ዝሰርዑ ኣካላት እቲ ASO ድዩ ASO ንዙር ፈረንሳ እቲ ኦርጋናይዘር ማለት እዩ፣ ዋላ እቲ ዳይሬክተር ኣብ ገለ እዋን ዋላ እንታይ ትብል ከም እንታይ እዮም ጨካናት ድዮም ገለ ትብል ኢኻ። ከምኡ ዓይነት ውድድር ማስኒ ከምኡ ዓይነት ውድድር እሞ ከዓ ብፍላይ ኣብ ሳልሳይ ሰሙን ኣዝዩ ፈታኒ መድረኽ እዩ ዘሎ። ሕጂ ኣብ ገለ እዋን ስኒ ሰለስተ መዓልቲ ኣከታቲሎም ኣዝዩ ተሪር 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 ዓቐበት ማስኒ ዓቐበታት ዘጠቓለላ መድረኻት እየን ተሰሪሐን ዘለዋ። ኣብ ገለ እዋን ኮታ ብሽከታ ትጸልእ ኢኻ እኮ ገለ እዋን ከምዚ እቲ ፊሊንግ ክትሪኦ ከለኻ ስኒ ኣብ ገለ እዋን ከምዚ እንታይ ክገብር ተሰቒለ እያ ትብል ኢኻ እኮ። በዚ መሰረት ሲ እዚ ዝቕጽሉ ዘለዉ መድረኻት ሲ እቲ ዝበዝሕ ንዝያዳ ነዞም ናይ ዓቐብ ተቐዳደምቲ ዘርብሕ ኮይኑ ክንጽበዮ ንኽእል ኢና ማለት እዩ። እወ እወ፣ ከምኡ እዩ። ሓንቲ ናይ ዓቐበት ናይ ግዜ ውድድር ኣላ። እቲ ዝበዝሐ ናይ ዓቐበት መድረኻት እዩ። ኣብ ገሊኡ እዋን ከዓ ዓቐበት ደይቦም ከም ሓውሲ ጎልጎል ዝውድእኻ ኣሎ፣ ግን ነቶም ኣብቲ ዓቐበት እዮም ናይ እዞም ስፕሪንተራት ዝድይቦ ኣይኮነን። ኣብ መወዳእታ በል ከም መጠቓለሊ ክኾነና ንሄኖክ ሙሉብርሃን ከይጠቐስናዮ ከይንሓልፍ ኣብ ዙር ማግኒፊሰንት ሸንጋይ ተዓዋቲ ብጫን ቀጠልያን ማልያታት እዩ ኮይኑ ዘሎ። እስከ ንናይ ሄኖክ ዓወት ከመይ ትገልጾ ነዚ ተቐዳዳማይና እዚ ሻምፒዮን ኣፍሪቃ? ምናልባት ሕጂ ኣብ ጽቡቕ ዘይተኸታተልኩዋ ብዙሕ ርእይቶ ክህብ ኣይክእልን እየ። ብቕዓት ናይ ሄኖክ ሙሉብርሃን ማስ ኩላህና ንፈልጦ እዩ። ከምዚ ውዱእ ተቐዳዳማይ ውዱእ ኮንቲነንታል ቻምፒዮንሺፕ ናይ ኣፍሪቃ ሰለስተ ግዜ ዝወሰደ ሰብ፣ ኣብ እታ ዝዓበየት ጋንታ ኣስታና ኣባል እዩ ዘሎ። ሄኖክ ሙሉብርሃን ምስ ሄኖክ ተቐዳደምቲ ዝፅዋዕ ሄኖክ። ሕጂ ናይ ሄኖክ እንታይ ኮይና ኣብ ገለ እዋን ኣብ ዓቐበት ዝያዳ እንድሕር ሰሪሑ ክሰርሕ ይኽእል እዩ፣ ከድምዕ ይኽእል እዩ። ምክንያቱ ኣብ ገለ እዋን ኣብ ናይ ዝሓለፈት ዓመት ድያ ዋላ ናይ 23 ወይ ናይ 24 ናይ ዝሓለፈ ዓመት ምስ በዓል ታዴ ፖጋቻር ክድይብ ዝረኣኹሉ እዋን ኣሎ። ኣብ ዓቕቢ ፃዊት ተሰሪሑ ዝያዳ መድምዐ። ስፕሪንተር እዩ እውን ሓፍ ክብል ይኽእል እዩ። ማስኒ ኣብ በዓል ኦማን ርኢና ኢና ምስ በዓል መን ቮላታ ገብር ነይሩ። ሓፍ ማስኒ ኣብቲ ናይ ቮላታ ዝያዳ ፀቒጡ ተሰሪሑ ኣብኡ እውን ከድምዕ ይኽእል እዩ። ክሮኖሜተር ብዓምና ርኢና ኢና ኣብ ቻምፒዮን ኣብ ክሮኖሜተር እኳ ክንደየናይ ማስኒ ንዓና ኣብ ፖድየም ክደት ይኽእል ዝኸውን ኣብ ናይ ናሽናል ቻምፒዮንሺፕ ግን ናይ ታይም ትራያልስ ክኢላ ትብሎ ኣይኮነን። ናይ ሄኖክ ሙሉ ብርሃን ማለት ናይ ወዲ ሙለ ደስ ዝብለካ ነገር ከምዚ ኣብ ክልቲኡ ሓዲኡ ፀቒጡ እንተ ደኣ ሰሪሑ ስፔሻላይዝ ዝገብር ይኽእል እዩ። ካብቶም ሓኾርቲ ክኾኑ ይኽእል እዩ። ኣብቲ እንድሕር ዝያዳ ሰሪሑ ከዓ ሕጂ ናይ ኣሰና ክስታይ እዩ። ኣሰና ከ እንታይ እዮም ዝጥቀምሉ ዘለዉ? ነጥቢ መእከቢ እዮም ዝጥቀምሉ ዘለዉ ንሄኖክ። ዳትስ ዋይ ንቻይና፣ ንሩዋንዳ፣ ንቻምፒዮን ኣፍሪካ፣ ንካልእ ካልእ ዝሰድዎ ዘለዉ ነጥቢ ብዙሕ እዩ ዝእክበሎም። ብሓፈሻ ሄኖክ ኣብዚ ትብሎ ዝፀናሕካ ዓቐበት ይኹን ናይ ሹካ ውድድራት ይኹን ፀቒጡ ኣብ ዝሰርሓሉ ከድምዕ ይኽእል እዩ ትብሎ ኣለኻ። እስከ ካብ ዝረኣኻዮ ናይ ዝሓለፈ ተመክሮኡ ናይ ሄኖክ ዝያዳ ኣበይ ኣድሚዑ እንተሰርሐ ዝበለፀ ውፅኢት ከመዝግብ ይኽእል እዩ ትብሎ? ፓንቸርስ ዝበሃሉ ኣለዉ። ፓንቸርስ ከመይ ዓቐበት ክድይቡ ይኽእሉ እዮም። ዓቐበት ደይቦም ከዓ ቮላታ ክገብሩ ይኽእሉ እዮም። ሕጂ ካብቶም ውሕዳት ዓቐበት ዝድይቡ ትፃረ እንድያ ሽዑ እታ ጉጅለ ትፃረ እሞ ሓደ 10 20 ሰባት ምስ ተረፉ ንቮላታ ከዱ። ሕጂ ከምዚ ናይ HC ናይ ዙር ፈረንሳ ንሪኦ ዓቐበት ዘይኮነ ከምዚ ሂል ዓይነት ኩርባታት ኩርባታት ትድይብ ትወርድ ትድይብ። ሕጂ ናይ ፓወር ጉዳይ ትሰርሕ እሞ ግሩፖ ውሒዳትካ ትመፅእ። ከምዚ ኣብ ክንዲ 50 60 ሰባት ዝመፁ ግሩፖ ተፃርያ ትመፅእ እሞ ሕጂ ካብቶም ዝድይቡ ደይቡ ካብቶም ዝደይቡ ከዓ ቅፅበታዊ ውድድር ኣለዎ። ፓንቸርስ ከምዚ 2 ደቂ 3 ደቂስ ከምዚ ማክሲማም ዘዊሮም ከፅሙኻ ዝኽእሉ ከምዚ ምፅማም ክብለካ ከሎ ማስ ልምዲ ናይቲ ብሽክለታ ኣይትሪኦ የሰምዕ ዝገብሩ ኣለዉ። ከምዚ 2 ደቂ 3 ደቂስ ማክሲማም ዘዊሮም ምስኦም ክትከይድ ኣይትኽእልን እያ። ሓፍ ተኢሎም ከዓ ሓንሳብ ከዓ ከምዚ ኤክስፕሎሲቭ ከምዚ ዝባራዕ ሓይሊ ዘለዎ ከምኦም ዓይነት እዩ። ሕጂ ሄኖክ ከምዚ ፓንቸር ዓይነት ከም በዓል ኣለ ፊሊፕ ማለት እዩ። ጁልያን ኣለ ፊሊፕ። ኦኬ፣ ኣለ ፊሊፕ፣ እዋ። በዓል ኣለ ፊሊፕ። ሕጂ ኣለ ፊሊፕ ካብቶም ዝበለፁ ሓኾርቲ ኣይኮነን። ካብቶም ዝበለፁ ስፕሪንተራት ኣይኮነን። ካብቶም ተፃርያ ጉጅለ ደይባ ግን ብኣታክ ገይሮም ከቢድ ናህሪ ፈጢሮም ናይ መድረክ ዓወት ከመዝግቡ ዝኽእሉ ተቐዳደምቲ ዓይነት እዩ። ሕጂ ከምዚ ፓንቸር ተዝኸውን ዝያዳ መድመዐ ሕጂ ይመስለኒ ንዓይ በቲ። ሱራፌል፣ ሎማዓንቲ በዚኣ ክንዛዝም ኢና። ትመፅእ እዛ ካብ ናይ ኣማተር ናብቲ ናይ ደረጃ ፕሮፌሽናል ዝብል ኣርእስቲ ክንቅፅል ክንፍትን ኢና። ንሎሚ ግና ኣብዚ ክኣኽለና እዩ። ስለ ዝሃብካና ሓበሬታ ሱራፌል ኣዚና ነመስግነካ። ኣብ ቀፃሊ ብካልእ ኣርእስቲ ክንራኸብ ተስፋ ይገብር። የቐንየለይ። የቐንየለይ፣ የቐንየለይ።